ታንክታት ኣመሪሑ ተኺሉ ድፋዕ ምስ መጸና፣ ብዝኾነ ተኸላኺሉ ኩሉ እቲ ኣሃዱ የማን ጸጋም ናይታ ጽርግያ እዩ ነይሩ። ተኸላኺሉ እቲ ኣሃዱ መሊስዎ። ኣብዚ ሕጂ እዘን ውግኣት እዚአን እቲ ደብዳብ ኣዝዩ ጽዑቕ ስለ ዝነበረ፣ እቲ ግራብ ተሸማጢጡ፣ እቲ መሬት ብምሉእ ተዃዒቱ፣ ነዛ ክንሸይን፣ ነዛ ክንወጽእ ክንኣቱ ትንፋስ ስለ ዝሰኣና፣ ብጣዕሚ ከቢድ ዝኾነ ናይ ደብዳብ ነይሩ። ወዲ ዮናስ ኣብኣ ሕጂ ከበደ ዮናስ መራሕ ጋንታ ኣብኣ በታ ደብዳብ ይስዋኣልና። እቲ ቅሩብነት፣ እቲ ድልየት፣ እቲ ሃንቀውታ ናይ ተጋዳላይ ማለትሲ ንራህዋ ናይ ህዝብኻ ንናጽነት ንምምጻእ ዝነበረ ተወፋይነት ናይ ብሓቂ ቀሊል ኣይነበረን። ወዲ ሰብ ህይወት ክቡር እዩ፣ ክነብር እዩ ዝደሊ፣ ግን ክነብር ዘይኮነስ ህይወቱ ከፊሉ ናጽነት ክረጋገጽ ዝደሊ ተጋዳላይ እዩ ነይሩ። ዘመቻ ገስጥ። ካልኣይ መጠነ ሰፊሕ መጥቃዕቲ ግንባር ጊንዳዕ። ዕለት 29 መጋቢት 1990 ክሳብ ዕለት 1 ሚያዝያ 1990። ስርዓት ደርግ መስመር ኣስመራ ምጽዋዕ ብምኽፋት ባጽዕ ንምቁጽጻር ዘካየዶ ውግኣት ከቋርጾ ኣይደለየን። ኣቐዲሙ ብክፍለ ጦራት 17ን 19ን ገይሩ ኣብ ምብራቕ ቢዘን ካብ ኩበ ክሳብ ከባቢ ጽርሕ ኣብ ዘካየዶ ውግእ ዓቢ ክሳራ ወሪድዎ ተዳኺሙ ተጸፊዑ ተመሊሱ። ብወገን ሰሜናዊ ባሕሪ 15 ክፍለ ጦር ኣብ ዝገበሮ ፈተነ እውን ሰንቢዱ ድሕሪ ምምላሱ፣ ጸላኢ ኣተሓሕዝኡ ከመሓይሽ፣ ድፋዓቱ ከደልድል፣ ዝተዳኸማ ኣሃዱታቱ ኣብ ምጽጋንን ሞራል ሰራዊት ክብ ንምባል ጎስጓሳት ከካይድን ጸኒሑ። ኣብ ዘመቻ ገስጥ ዝተሳተፉ ኣሃዱታት ደርግ፣ 15 እግረኛ ክፍለ ጦር፣ 18 ተራራ ክፍለ ጦር፣ 23 እግረኛ ክፍለ ጦር፣ 181 ሳልሳይ ልዩ ኮማንዶ ብርጌድ፣ ኣብ ግንባር ፍሸይ ናይ 10ይ ክፍለ ጦር ሰለስተ ብርጌዳትን ካብ ምልሻ ኣውራጃ ሓማሴን 1264 ዓቕሚ፣ ኣብ ክልቲኡ ግንባር ወሃብቲ ደገፍ ከቢድ ብረት ነይሮም። ካልኦት ክፍለ ጦራትን ብርጌዳትን ጽኑዕ ናይ ምክልኻል ተግባር እንዳፈጸሙ፣ እቲ ኲናት እናዓሞቐ ምስ ዝኸይድ፣ በብዝነበርዎ ኣንፈት ንኽግስግሱ ኣብ ምክልኻል ተሰሊፎም ዝነበሩ ኣሃዱታት ድማ እዞም ዝስዕቡ እዮም። ካልኣይ ሜካናይዝድ ክፍለ ጦር፣ 17 እግረኛ ክፍለ ጦር፣ 16 ሰንጥቕ ሜካናይዝድ በርጌድ፣ 29 ሜካናይዝድ በርጌድ፣ 39 ተራራ በርጌድ ነይሮም። ነዚ ናይ ዕለት 29 መጋቢት 1990 ውግእ ዘየዳግም ዕዉት ንምግባሩ፣ 18 ክፍለ ጦር ካብ ድፋዕ ኣውጺኡ፣ ኣብ ከባቢ ጊንዳዕ ኣብ ስልጠና ኣእትይዎ፣ ኣድላይ ናይ ለይትን ቀትርን ታዕሊም ድሕሪ ምሃብ፣ ዘድልዮ ጠለባት ዓቕሚ ሰብን ኣጽዋርን ተማሊኡሉን ኣደልዲሉን ንሓድሽ መጥቃዕቲ ኣዳልይዎም። 15 ክፍለ ጦር እውን ብዘይካቲ ኣቐዲሙ ዓቕሙ እተዳኸመ ንምጥንኻር ተባሂሉ ኣብ ከባቢ እምባትካላ ዝጸንሐ ብርጌድ 84፣ ካልኦት ሰለስተ ብርጌዳቱ ኣብ ርእሲ ዓዲ ጸኒሖም ብዕለት 27 መጋቢት 1990 ብመካይን ንጊንዳዕ ከም ዝኣትዉ ብምግባር፣ ኣብኡ ዝጸንሐ ናይቲ ኣሃዱ ግስላ ኮማንዶ ሻለቃ እውን ናይ ሓሙሽተ መዓልቲ ፍሉይ ታዕሊም ክወስድ ድሕሪ ምጽናሕ፣ ኮሚሳር ናይቲ ክፍለ ጦር ንብርጌዳት 78ን 82ን ግስላ ኮማንዶ ሻለቃን ኣኼባ ብምግባር፣ ተልእኾኦምን ሸቶታቶምን ድሕሪ ምሕባር፣ ኣብዚ ወሳኒ ኲናት ሃዲሙ ዝተመልሰ ይኹን ምዕይ ዝበለ ክርሸን ምዃኑ ሓበሬታ ሂብዎም። ንመሐደሲ ሓንጎል ተባሂሉ ድማ ኩሎም ኣሃዱታት በብወገኖም ናይ 18 ክፍለ ጦር ኪነት ከም ዝዕዘቡ ተገይሩ። ጸላኢ እዞም ክልተ ክፍለ ጦራት ግንባር ምስ ኣፍረሱ፣ ብሓድሽ ሓይሊ ንቕድሚት ንምግስጋስ ኣብ ውግእ ብዙሕ ዘይተተንከፈ 23 ክፍለ ጦር ካብ ግንባር ከረን ኣምጺኡ ናብዚ ኲናት ኣዳልይዎም። እቲ ክፍለ ጦር ግንባር ጊንዳዕ ምስ ኣተወ፣ ንምርስሳን ናይ ላዕለዎት ሓለፍቲ ርክባት ተገይሩሉን ናይ ውግእ ኒሻን ተሸሊሙን። ሓደ ፍሉይ ኮማንዶ ብርጌድ ድማ ምስ 18 ተራራ ክፍለ ጦር ዝተደረበ ነይሩ። ብሓፈሻ፣ ጸላኢ ንግንባር ጊንዳዕ ሰይሩ መስመር ኣስመራ ባጽዕ ንምኽፋት ዝሃቀነ መጠነ ሰፊሕ ወፍሪ ንምክያድ ምድላዋቱ ወዲኡ። ካልእ ምስዚ ቀንዲ መጥቃዕቲ ተኣሳሲሩ፣ ብሰሜናዊ ባሕሪ 10ይ ክፍለ ጦር ካብ ፍሸይ ነቒሉ ብሰለስተ ብርጌዳት ምስ ተደራቢ ናይ ሓማሴን ምልሻ ብራኸታት 554፣ 595 ብምቁጽጻር መቃረቢ መስመር ዕደላ ክዓጹ ተኣዚዙ። ህዝባዊ ግንባር ነዚ ናይ ጸላኢ ሰፊሕ ምድላው ብደቂቕ ይከታተሎ ስለ ዝነበረ፣ ኩሉ ኣብቲ ግንባር ዝነበረ ኣሃዱታት ህዝባዊ ሰራዊት ኣብ ዝለዓለ ተጠንቀቕ ክጸንሕን ክማልኡ ዘለዎም ጠለባትን ኣጽዋርን ተተኮስትን፣ ከምኡ እውን ትሕጃ ዘድልዮም ከባቢ ትሕጃ ክግበረሉ ብላዕለዋይ መሪሕነት ህዝባዊ ግንባርን ተሓጋጋዚ ጠቕላሊ ስታፍን ተደጋጋሚ ሓበሬታ ይወሃብ ነይሩ። ብዝያዳ እውን ናይ ጸላኢ ኣቓልቦ ካብ ጽርግያ ጊንዳዕ ደንጎሎ ንጸጋም ክኸውን ከም ዝኽእል ዝያዳ ይእመት ስለ ዝነበረ፣ በቲ ከባቢ ናይ ትሕጃ ሓይሊ ኮይኑ ክጸንሕ ሓደ ብርጌድ ናይ ክፍለ ሰራዊት 52 ኣብቲ ከባቢ ከም ዝመጽእ ተገይሩ። እታ ናይ ግንባር ጊንዳዕ በቲኽካ መስመር ኣስመራ ባጽዕ ምኽፋት ዝነበረት ህልኽ ደይ ዝሓለት ስለ ዝነበረት፣ ኣብኣ ቀጻሊ ናይ ጸላኢ ሓደስቲ ኣሃዱታት ወሲኹ መጥቃዕቱ ናህሪ ምስ ወሰኸሉ፣ እንደገና 52 እንዳተደፍአ ናብ ግንባር ጊንዳዕ ከም ረዳት ክድረበሉ ዝኽእል ኩነታት ተፈጢሩ። ወገን ኣብ ስርሒት ፈንቅል ኣውራ ድማ ድሕሪኡ ኣብ ግንባር ጊንዳዕ ብዝተኻየደ ምርብራባት ዓቕሙ ይጓደል ስለ ዝነበረ፣ ኣጥቂዑ ንቕድሚት ክግስግስ ተኽእሎ እናጸበበ ክመጽእ ጸኒሑ። ምክልኻል እውን እንተኾነ ዓቕሚ ሰብ ክድርብ ስለ ዝነበሮ፣ ሓደስቲ ኣብ 1990 ዝተሰለፉን ካብ ክፍልታት ብርጌድን ክፍለ ሰራዊትን ኣዋጺኡ ቦታ ናይ ክፉት ሓለፍቲ እናተከአን ዓቕሙ የደልድል ነይሩ። ልዕሊ ኩሉ ዓቕሚ ሰብ እኳ ከምቲ ዝድለ እንተዘይተማልአ፣ ተጋዳላይ ሞራሉን ናይ ምግባር ተኽእሎኡን ኣብ ዝለዓለ ደረጃ 1 ን10 ክምክት ቅሩብነት ስለ ዝነበሮ፣ ብርእሰ ተኣማንነት ንኹሉ ይጽበዮ ነይሩ። መታኾስን መዕቆብን ገዛውቲ እናሰርሐ፣ ናይ ተኹሲ ዓቕሙ ክብ ንምባል ብብዝሒ ረሻሻትን ሞርታራትን መዳፍዕን ከም ዝዳለዉ ብምግባር፣ ብብዝሒ ጸረ ሰብ ፈንጂ ብምትካል፣ ስነ ኣእምራዊ ድልውነቱ ንመኸተ ንምርግጋጽ ንውግእ ድልው ኮይኑ። ኣብ ምክልኻል ፍርቂ ሓይሊ ወይ ከዓ ሓደ ጎኒ ናይቲ ሓይልታት እቲ ፈንጂ ተተባህለ ምግናን ኣይኮነን ማለት እዩ። ትሪኦን ተማዕድዎን የለን። ሓንቲ ሓይሊ ሓምሻይ ርእሳ መራሕ ሓይሊ ወይ ሻድሻይ ርእሱ ይጸንሓካ፣ ፊደል በ ጌርካ ኢኻ ትቐብረሉ። ምትእስሳር ናይቲ ድፋዕ እውን የለን። ፊደል በ፣ ምኽንያቱ በዚ ከይጥወዮ፣ በዚ ከይጥወዮ፣ በታ ቅድሚኡን ጌርካ ተዳሉ እሞ፣ ክሳብቲ ውጉእ ዝምለስ፣ እቲ ድፋዕና ክሳብ ዝደላደል፣ ብኸምዚ እናገበርና ንጸንሖ ነርና። ሕጂ እቲ ክብደት ናይቲ ስራሕ ኣብ ምንታይ እዩ ዝመጽእ? እቲ ቀቢርናዮ ዝጸናሕና ፈንጂ፣ ፈንጂስ ብሕጊ ምስ ተቐብረ ከተዕንዎ ጥራይ ዘለካ እምበር ከተውፅኦ እውን የብልካን። ንሕና ግን ዳግማይ ክንጥቀመሉ ስለ ዘለና ሰብ እናኸፈልና ኢና ነውፅኦ ማለት እዩ። እዚ ዝቐበርናዮ ፈንጂ ከም ብሓድሽ ከዓ ነውፅኦ ማለት እዩ። ምኽንያቱ እቲ ድፋዕ ምትእስሳር ክገብር መታን ምስ የማኑ ጸጋሙ እንተ ደኣ ክገብር ኮይኑ ክሰግሮ እዩ ነቲ ድፋዕ፣ ነቲ ፈንጂ፣ እቲ ፈንጂ ከተውፅኦ ኣለካ። ካብ ኩቤ ክሳብ ምስ 61 ንራኸበሉ ሞኒስፒዮ ናህና ጉዳይ እዩ ነይሩ ማለት እዩ። ናህና ምቁጽጻር እዩ ነይሩ። ጸላኢ መስርሕ ውግእ ምድላዋቱ ምስ ወደአ፣ ብዕለት 29 መጋቢት 1990 ሰዓት 4 ወጋሕታ ውግእ ንምጅማር ኣሃዱታቱ ነናብ ዝተመደበሎም ሸቶታት ኣንቀሳቒስዎም። ኣሰላልፋ ናይዚ ሽዑ ዝተኻየደ ውግእ ብመሰረት ሰነድ ጸላኢ ብሰለስተ ሓያላት ክፍለ ጦራት 18፣ 15፣ 23 ኮይኑ፣ 23 ክፍለ ጦር ከም ተጠባባቒ ተሰሊፉ ኣትዩ። 18 ተራራ ክፍለ ጦር ኣስፋልት ጽርግያን ንየማን ወገንን ንጸላኢ የማኑ። ኣብ ካርታ ጥቕሲ 14.06 ብራኸ ነጥቢ 10:15። ኣብ ካርታ ጥቕሲ 12.08 ብራኸ ነጥቢ 997። 15 ክፍለ ጦር ካብ ጊንዳዕ ንጸጋም ኣንፈት ንጸላኢ። ኣብ ካርታ ጥቕሲ 08:10 ብራኸ ነጥቢ 10:02 ኣጥቂዖም ክሕዙ ተልእኾ ተዋሂብዎም። ናይ 0 ሰዓት፣ ሰዓት 4:00 እኳ እንተነበረ፣ ብመሰረት ሰነዳት ወገን 15 ክፍለ ጦር ፍርቂ ሰዓት ኣቐዲሙ፣ 18 ድማ ፍርቂ ሰዓት ድሒሩ ጀሚሮም። ኣብዚ ጸላኢ ከጥቅዖ ዝመደቦ ቦታታት ዓሪዶም ዝነበሩ ኣሃዱታት ክፍለ ሰራዊት 85ን ክፍለ ሰራዊት 61ን ኮይኖም፣ 18 ክፍለ ጦር ብወገን 85 ክፍለ ሰራዊት፣ 15 ድማ ብወገን ክፍለ ሰራዊት 61 ተሰሊፎም ነይሮም። ብመጀመርያ ብወገን ናይ 18 ክፍለ ጦር ዝነበረ ስርሒት ክንርኢ ኢና። ጸላኢ ብዕለት 29 መጋቢት 1990 ዘይከምቲ ልሙድ ዝጥቀመሉ ዝነበረ ኣገባብ ኣቐዲሙ ደብዳብ ከይገበረ ብለይቲ ናብ መከላኸሊ መስመር ወገን ክጽጋዕ ሓዲሩ። 18 ተራራ ክፍለ ጦር ወጋሕታ ሰዓት 4:30 ብምብራቕ ጋሕያት መንጎ ድፋዓት ወገን ካርታ ጥቕሲ 12/40/66፣ ካርታ ጥቕሲ 12/40/82 ብምእታው ብሃንደበት ብጽዑቕ ሓይሊ ፈንጢሱ ኣትዩ። ካብኡ ድሕር ኢላ ዝነበረት ናይ ከቢድ ብረት ጋንታ በታቲኑ ንብራኸ ነጥቢ 10:15 ቀዳመይቲ ሸቶኡ ተቖጻጺርዋ። እዛ ጸላኢ ዝሓለፈላ ቦታ ወገን ክሕዛ ኣይትጥዕሞን ስለ ዝነበረት፣ ብጉጅለታት ትዕጾ ዝነበረት ቦታ ኮይና፣ ጸላኢ ብስሊኡ ኣጽኒዕዋ ዝጸንሐት ቦታ እያ። እዛ ከመይ ገይሩ መሊቑ ወይ ከዓ ናይ ስልኳ ትብል፣ ስልኳ ናይ ሓንቲ ጋንታ እዩ ሰሊኹ። ወዲ ዳንኤል መእዘዚ ኣብታ ባስካ ናይ ደንጎሎ ላዕላይ ኣብኣ እዩ ነይሩ። ሕጂ ንሕና ኣብዚ እንዳ 22 ከባቢኦም ትራክሽን ካልእ ካልእን እናቶም ኣስማት ኣውፂኦምሉ እዮም። ካልኣይቲ ወጠለኖም ናታ ዘውፃትሉ ህልዋ ኸውን። ንሕና ከዓ እቲ ዝነበርናዮ ከባቢ ድርፎ ንብሎ። ሕጂ ነናህና ናይ መረዳድኢ ቋንቋ ጌርና በቲ ንረዳድኣሉ ቋንቋ መሰረት ከዓ ደድፋዕና ሒዝና እናቐፀልና ድፋዕና እናሰራሕና እንከለና 18 ክፍለ ጦር ኣብ መንጎናን ኣብ መንጎ 82 ሸነኽ ፀጋም ዝነበረ ጋግ ይመሊቑ 52 ንበሮ በዓል ኮኮር ናብኣ እዩ ዝሓልፍ። ቅድሚ ምሕላፉ ግን ምልክት ሂቡና ነይሩ እዩ። ሓሙሽተ ወተሃደራት ድሕሬና ሓሊፈን ነይረን ክምለሳ ግመ ምስ ተቐንጠጠ እቶም ናህና ሸነኽ ፀጋም ዝነበሩ ዋርድያ ሪኦመን። ጸላእሲ ብድሕሬና ገይሩ ኣብ መንጎና ኣብ መንጎ 82 ዘሎ ክፋት ንጋሓየት ደይብ ሓደ ጉጅለ ኢሎም ሓቢሮምና። እሞ እዚ ምናልባት ምስቲ ውግእ ኣብ ድሕሪት ተሪፉ ዝነበረ ክኸውን ይኽእል እዩ። ምናልባት ዓሻሽና ማለት እንዲ ኣብ ድሕሬና ተሪፉ ዝነበረ ጉጅለ ክኸውን ይኽእል እዩ፣ ወይ እውን ስልያታት ኣምሊቑ ክኸውን ይኽእል እዩ። ስለዚስ እስከ ነቲ ቦታ ግምግም ንበሎ ኢልና መቸም ካብቲ ኣተሓዛና ቁሩብ ኣመሓሽና ኢና፣ ግን ኣይሸፈናዮን። እዛ 18 ዝሰለኾላ እንታይ እያ ነይራ? እታ ሓይሊ ናህና ጫፍ ኣብ መንጎናን ኣብ መንጎ እንዳ 82 ጋግ ነይራ እታ ቦታ። ሕጂ ጸላኢ ውሽጢ ኣትዩ ይስሊ ከም ዝነበረ ሓበሬታ ንህብ ነርና ኢና እኮ። ሰልኹ ነይሩ ንግሆ ወጋሕታ ክኸውን ከሎ ጋሐት ክዲባ ከለዋ ብክሻፈ ክልተ ሰለስተ ግዜ ርኢናዮ ኢና። ኣጋጣሚ እውን መራሕቲ በጠሎን መራሕቲ ብርጌድን ምስ መፁ እውን ሽዓ ሓበሬታ ሂብና ኢና። ንሕና ጸላኢ በዚኣ ጽባሕ ንጎ በዛ ብኮ እዚኣ ኮፍ ከምኡ ምስ ተባህለት ሓንቲ ጋንታ ኣብታ ማእከል ኣብታ ጎልጎል ሓንቲ ጋንታ ናይ መን እያ ኣብኣ ኮፍ ኢላ። 18 ዝሰለኸሉ ግን ትኽ ኢሉ ኣብቲ መእዘዚ ናይ ብርጌዳት ዝነበሮ ኣብኡ እቲ ተኹሲ ተጀሚሩ። ንሕና ካብ ቦታና ኣይለቐቕናን። ስጋብታ ጫፍ ናይቲ ሓይልና እያ ነይራ እታ ኲናት። ኣብዚ ዝረኣየና ዘሎ ክሳድ ብሙሉእ ዓቕሙ ማለት እዩ፣ ብሙሉእ ሓይሉ ብመንጎ ክልተ ድፋዓትና ከይተሰምዐ ሰንጢቑ ናብ ፋልጊንዳ ወሪዱ። ከፋት ቦታ ስለ ዝነበረ እቲ ቦታ ሰሊኹ በታ መስለኹ ቦታ ከፋት ቦታ ዝመረፃ ከፅንዓ ዝፀንሐ ቦታ እያ። ብኣገር ሰንጢቑ ንፋልጊንዳ ኣትዩ ነቲ ግንባር ሓደጋ ዝፈጥር እዩ ነይሩ። እንታይ ክግበር ኣለዎ ተባሂሉ እዩ። ጸላኢ ከይዱ እዩ ክርኪሪዶ በፂሑ። ደሓዛ ግን ናይ ሓንቲ ሓይሊ እያ። ካብኣ ትሓልፍ ክሳዕ መወዳእታ እንታይ ገይሩ እቲ ኣሃዱ ናህና ደንጎሎ ታሕታይ ጠጠው ኢልና ከቢድ ብረት ብምሉኡ ድሕሬና ስለ ዝነበረ እቲ ሓይሊ ሙሉእ በጀካ እቲ ተኳሲ ኣብ መንጎ ጋሕቴላ ኣብ መንጎ ደንጎሎ ላዕላይን ኣብ መንጎ ደንጎሎ ታሕታይን ምስ ደንጎሎ ታሕታይ ስንጭሮ ዘሎ ዓቢ ኣብኡ ኣሲሩ ክፍልታትና ናይ ኩሉ ናይ 82 ንኹን ብሓቂ ናይ 22 ንኹን 82 እውን ንጸጋማ ገጹ ከም ዘይገልህ ድሕሪኣ ዘሎ ኩርባ ኣጽቢባ ሒዛቶ። ኣብ መወዳእታ 18 መጺኡ ምፍራስ ምስ መጸ ኣነ ኣጋጣሚ ነበርኩ ንባጽዕ ከይደ ኣኼባ ነይርና። ጀነራል ስብሓት ዝጸውዖ ኣኼባ ኮሚቴ ናይ እንስሳ እዩ ከማን ናይ የእድጉ ናይ ኣባቕል እዩ። ግን ሽዑ ታንኪ ኣበቕሊ ኣብ መጨረሻ ጸረ መጥቃዕቲ ተገይሩ ጸላኢ ግን ዘይፈለጥናዮ ሰሰሊኹ መጽእ ነይሩ። ረዳት ሪዘርቫ ተባሂላ ናይ 45 ኣሃዱ ኮኮል ዝሓዛ ምስ መጸትና ቅድሚ እቲ ውግእ ሓደ መሓየ ነይርና ቆልዓ ምሳና ዝዓበየ ኩናማ እዩ። ጸላእ ጸኒሕኒ ኢሉ ሰንቢዱ። ፈቲሽና ስኢንና። ለካ ሓቁ ነይሩ ንሱ። ንሕና ምስቲ ፍርሂ ዝነበሮ ምስቲ ቆልዓ ምዃኑ ኢና ንዒቕናዮ እምበር፣ ጸላእስ መሞሊቑ ምሳና ውዕል ነይሩ። ድሕሪኡ ኸኣ እንደገና ብድሕሪት መእዘዚ ናይ በዓል ወዲ ኢታይ በዓል ሃጸይነት ማይ ዝሰትዩሉ ነበሩ፣ ስላና ማይ ትሰትየሉ ነበረት። ኣብኡ ኸኣ ዚንጎ ገይሩ ዝሰርሕ ነይሩ እዩ ስግሮም። ኣብኡ ኮይኑ እዩ ሕጂ ንወዲ ዳንኤል ዘደብድቦ ነይሩ። ኣብ መወዳእታ ፈተሽ ምስ ተባህለ፣ ሓደ ገባራይ PRC ዝሓዘ ሰብ ረኺበ ኢሉ፣ ተፍትሽ ተገበርና፣ ዚንጎአንን ዕፉነን ዝበልዓ ነይረን፣ ዘይተጠብሰ ዕፉን፣ ብኸምኣ ገይረን ይሕብራ ከም ዝነበራ ኣረጋጊጽና። ካብኡ ንዳሕራይ ከኣ እቲ ኩነታት ናብ ንቡር ህይወት ተመሊሱ። እቲ ኩነታት ኣብ ሕማቕ ኩነታት ወዲቑ። ሕጂ ትኽ ኢሉ ምእዘዚት ነይራ ናይ ርእሲ ምራኽ፣ ኣነ ምስኡ እየ ነይረ። እቲ ናህና ኣሃዱ ከኣ ኣብቲ ናይ በዓል ረዛ እቲ ገለርያታት ወይ ከኣ እቲ ቢንቶታት ኣብኡ ከም ሪዘርቫ ኮፍ ኢለን ነይረን። ሕጂ እንዳ 85 ምስ ፈረሳ እታ ቦታ ብኣ ምስ ወረደ ከፋት እያ ነይራ ቁሩብ። ኣብቲ የማንና ወገን ከኣኒ ሓንቲ ጋንታ ናይ ከቢድ ብረት ናቶም ነይራ፣ ትኽ ኢሉ ናብኣ ይኣቱ። ወጋሕታ ሰዓት 5። ብኡ መሰረት እታ ጋንታ ብዝኾነ ኣብኡ ዳርጋ ኣስታይ ኣቢልዋ እዩ። ሕጂ ብርቱዕ ደብዳብ ነይሩ፣ ለይቲ ምስቲ ቁሩብ ኣይበርሀን ነይሩ። ምስዚ ኩነታት እዚ ሕጂ እንታይ ይኸውን? ብዓይንኻ ኣይትርእን ኢኻ። ሓደ ጫካ እዩ፣ ሕርሻታት ነይሩ ኣብኡ ዓፈፍን፣ እቲ ታህሰስ፣ እቲ ገረብ፣ ገለመለታት ኩሉ ጫካ እዩ እቲ ቦታ። ጸላኢ በጺሑሉ እንታይ ይገብር ኣሎ ኣይትርእን ኢኻ። ትኽ ኢሉ ናባና መጺኡ፣ እታ ነበርኳ መእዘዚ። ሕጂ ርእሲ ምራኽ ኣጋጣሚ ንባጽዕ ከይዱ ብስራሕ፣ ናቱ ኦፐሬተራት ገለ ሰለስተ ነይሮም፣ ናተይ ከኣ ኣርባዕተ ነይሮም። ሓደ ከኣ ኣባል ናይ ከቢድ ብረት ስትሬላ ዝሓዘ፣ ጸረ ኣየር ማለት እያ፣ ምሳይ ነይሩ በኣ። ንግሆ እቲ ደብዳብ ምስ ወጸ ምስ ተሳእና፣ ተሪእና ጸላኢ ብየማንና ጸጋምና ሓሊፉ። ዝሓለፈ ርዳእ ርዳእ ኮይኑ፣ ነታ ሕጂ ብድሕሪት ውጭ፣ ስገ ውጭ ነይሩ፣ ወዲ ፈረጅ ነይሩ። እዚኦም ሕጂ ነታ ክስታይ፣ ነታ ናተን ኣሃዱታት ቀልጢፎም ክወጻ ከም ዘለዋ ሓቢሮምልና። ብኣ መሰረት ከኣኒ ካብ ኔው ተበጊሰን ትኽ ኢለን ናባይ ክመጻ። ሕጂ እንታይ ኮይኑ ንዓና ዝፈላና፣ ሕጂ ትፋሕፋሕ እትያና ኣላ ማለት እዩ። ሕጂ ምስ መጻእና፣ ኸላስ ነፍስኹም ኣውጽኡ ኢለዮም ነቶም ኦፐሬተራት። ሓደ ትሪፈ ምሳይ እቲ PRC ዝሓዘ ተሃሰስ እዩ ትብልና። ብዝኾነ በዝን በዝን እናተኮሳ ወጺእና። ኣብቲ ስግርና ናይ ድሕሪት ኣብኡ ሓንቲ ስለያ መስርዕ ነይራ፣ እንዳ 85፣ ንሳ ቁሩብ ትትኩስ፣ ኣብኡ ቁሩብ ክስታይ ኣቢላተን። ክሓልፍ ከሎ ኣይተሰምዐን። ንበዓል ወዲ ዳንኤል ውሕስነት ክትከውን ነቲ ቦታ ኢልና ሓንቲ ጋንታ ናይ ዶሽካ ናትና ማለት ናይ ሳልሰይቲ ቦጦሎኒ ካብ ወዲ ዳንኤል ንሸነኽ ደቡብ ትሕት ዝበለ ቦታ ኣብኡ ሒዛ ነይራ። ምስኣ እዩ ዝጋጮ። ናብቲ ጎቦታት ሓሊፉ ኣክንዲ ንጋሕቴላይ ገጽ ዝወርድ ንደንጎሎ ላዕላዮም ክቆጻጸር እንተኾይኑስ ንበዓል ወዲ ዳንኤል ሓውሲ ብድሕሪኦም ክመጾም ኣለዎ። ስለዚ እታ ጋንታ ናይ ዶሽካ ኣብኡ ስለ ዝጸንሐት ምስኣ ተኹሲ ይኽፈት፣ ጸላኢ ከም ዝሓለፈና ሽዑ ኢና ንፈልጥ። እቲ ኲናት ምረት ኣዝዩ ብርቱዕ እዩ። ንዓና መእዘዚ ወይ ከዓ ናይ ኩልና መእዘዚ ዝነበረት እታ ናይ ማይ ብድሕሬና ተጠውይዋ። ሓንቲ ደሽካ ናይ ከቢድ ብረት ኣብኡ ኣምፂእና። እታ ካልኣይቲ መስርሕ ዝገበራ እዛ ክሳድ ቤተክርስትያን ናይ ደንጎሎ ላዕላይ ብኣ እውን ክበስዕ ፈቲኑ። ክበስዕ ኣይከኣለን። ምልእ ምዕልቲ እታ ምረት ክንቅጥቀጥ ውዒልና ብኣ። ሓንቲ ብልጫ ዝነበረትና ነፋሪት ተትህሉ ኣይምወዓልና። ግመ ስለ ዝነበረ ሕጂ እታ ነፋሪት ብዙሕ ክስታይ ክትገብረና ኣይከኣለት። ከቢድ ብረት ዝድላዩ ኣለልሃዋ ጥራይ ዝሃርም ነይሩ። ስለዚ ብኸምዚኣ እታ መስርሕ ዓቂብናያ። ክፍለ ጦር 18 ምስ ሓለፈ እንዳ 85 ሞርታር ዝሓዙ በዓል ወዲ ዕንቋይ፣ በዓል ወዲ ደረስ ብምሉኦም ብባትሪ ትኮስ ነበረ። ሓደ 10፣ 15 ኹን ንድሕሪት ጨወይዎ ተባሂሉ እቲ ሞርታራት ናብቲ ጸላኢ ሓሊፉሉ ዘሎ። ንሕና ኣጋጣሚ ሓንቲ ዙ 23 በዓል ወዲ ዳንኤል፣ በዓል ወዲ ሃንስ ዝሕብሩላ ዝነበሩ፣ ድሕሪ ደንጎሎ ላዕላይ ዘላ ብርኽ ዘሎ ጨጓር ነፋሪት ደርቢሃሎም ነይራ፣ ከምዚ ሎሚ መዓልቲ። ሕጂ ንዓና ሓቢሮምና፣ ብረት ኣደይቡና ላዕሊ። ብቐትሪ ከነደይቦ ኣይንኽእልን ኢና ሽዑ። ብለይቲ ደይብናዮ። ግርም እዩ ዝብለካ። ምስ ደየብናዮ እቲ ጸላኢ ሽዑ ወሪዱ፣ ሽዑ ይሓልፍ ለይቲ። ኣብ ክንዲ ነፋሪት ንኣጋር ኮይኑ ሽዑ። እቲ ክልተ ኣፉ፣ እቲ ሞርታራት ብምልኡ ኣብኡ ተደምሲሱ። እቲ ፈንጢሱ ዝሓለፈ ኣሃዱ ጸላኢ ብርጌድ 35 ናይ 18 ክፍለ ጦር ኮይኑ፣ ብርጌድ 36 ንካርታ ጥቕሲ 12/4/66፣ ብርጌድ 37 ንካርታ ጥቕሲ 12/4/82 ኣጥቂዖም። ብርጌድ 38 ድማ ኣብ ጋሕያት ተጠባባቒ ነይሩ። ብዘይካዚኦም ናይ 23 ክፍለ ጦር ብርጌዳት 20ን 52ን ኣብ ድሕሪት ከም ተጠባባቕቲ፣ ብርጌድ 53 ድማ ውግኣት ኣብ ምልዓል ተሳቲፉ። ብሬናት እንዳ ክልተ፣ እንዳ ሰለስተ፣ እንዳ ሓደ ዝነበረ ግን ብምሉኡ በቲ መውዓሊ ናገርና እንዳ 52 ምስ ሃጀሞ ናብቲ ጎልጎል እየን ወሪደን። ብምሉኡ እዚ ኣጽዋራት ናብ ዝባነን እዩ ዝወቅዕ ነይሩ። ካብታ ቦታና እውን ኣይለቐቕናን። ደሓር እንዳ 52 መጺኦም፣ እቲ ኣብ መንጎና ናህና እንዳ 82 ነበረ ጋግ ከም ትዕጾ ተገራ ማለት እዩ። እታ ጋንታና ካብ በዓል ተስፋ ዝነበሮ ሓይሊ ኣብ ድሕሪኦም ኣብ ጎልጎል ኣብቲ ጸላኢ ምሉእ ምሉእ ዝሰገሮ ወይ ከዓ ዝጠሓሶ እዮም ነይሮም። ኣይፈለጡን። ሓደ ሓደ ዘረባ ምስ ሰምዑ ኣብታ ውሽጢ ጋንታ ኣትዮም። ኣብዛ ውሽጢ ጋንታ እዚኣ ምስ ኣተዉ፣ ኣብኡ ብዙሕ ታሪኽ ዝሰርሑ፣ እታ ጋንታ ተኸቢባ፣ ቡምባስ ልክዕ እንዳ ቢተን እንዳተኮሰ ከሎ እዮም ኣትዮምላ። ኣብዛ እዋን እዚኣ፣ ተስፋልደት ዝበሃል ቀዳማይ መድፈዓጂ፣ እብራሂም መሓመድ፣ እዚ እብራሂም ዓብደልውሃብ ዝበሃል ከኣ ኣብኣ እቲ ተስፋልደት ተዋጊኡ ወፅእ፣ እቲ ክልቲኦም ውግኡ ማለት እዩ። ቢተን ሕጂ ጠጠው ብል ንሳቶም ምስ ተሃሩ ማለት እዩ። ደሽካ ግን ፍቃዱ ኣማኑኤል መረስዕ ዝበሃል ብጣዕሚ ብዘይ ዕርፍቲ ትኩስ ነይሩ። ካብ መጠን ንላዕሊ፣ እቲ ጉዳይ ምትሕውዋስ ኮይኑ። ድሕሪኡ፣ ኩሉ ነገር ምስ ተፈጸመ እንታይ ይኸውን? እዚ ወዲ እዚ እቲ ደሽካ ሓዊ ተቓጺሉ። ኣብዛ ዝባኑ ዋላ ሓንቲ ላዕሊ ከምዚኣ ገይሩ ቦግ ኣቢሉ ብዚኣ ምስ ሰቐሎ፣ እቲ ብረት ከይተሓዝ ክብል እዛ ዝባኑ እዚኣ ተቐሊጣ ብደሽካ፣ እዚ እዳው እዚ ከምኡ ብጨርሽ ብረት ብረታት ኣይተታሕዘን ወፂኡ ማለት እዩ። ኣብዛ እዋን እዚኣ ኣብዚ ኩሉ ዕግርግር ምሉእ ለይቲ ምስ ሓደረ፣ እሶም ከዓ በይኖም ስለ ዝነበሩ ፃዕቂ ዊንተን ኩለን ስለ ዝኣተዎም፣ ኣርባዕተ ሰባት፣ ሓንቲ እዚኣ ኑርያ ረመዳን ሳልሕ ትበሃል ካብ ወታደራዊ ፅሕፈት ካብ ዓምበርበር ዝመፀት እያ። በዓል ውጩ እዘን ከምዚአን ዝመሰላ ቆልዑ ካብ ዓምበርበር ስለ ዝመፃ ኣብ ከበድ ብረት ሓደ ሕዞ እንተኢሎ ሓንቲ ምስ በጠለ ሓደ፣ ሓንቲ ምሳና ምስ በጠለ ሰለስተ እያ ነይራ። እዛ ቆልዓ እዚኣ፣ ሓንቲ ኮድ ትርስዕ ኣብታ ካብታ ከተንሰሓብ ኮላ እዛ ኮድ እዚኣ ገድፈን ኢላ ምስ ተመልሰት ኣብኣ ትስዋእ ማለት እዩ። ኣብታ ሰዓት እቲኣ፣ ወረደ፣ ሓጎስ ሰለባ፣ ጀማል፣ መሓመድ፣ የማነ ገብረ ሚካኤል ዝበሃሉ ኢድ ብኢድ ኣብኣ ተሰውኡ ኣለዉ። ክልተ ደቂ ኣንስትዮ ካብ ክፍሊ ምልክት ሞሊቖን መፅየን። ኣብ ዝኾነ ኣሃዱ ኣይንምደብን ኢና፣ ኣብ ክፍለ ሰራዊት 85 ኢና ንምደብ ኢለን ኣብ ድግድግታ ናብ በዓል ወዲእታይ መፅየን ናብ ውጩ። ካብኡ ድማ ሃዲመን ፍጹም ኣይንኸድን ኢና ምስ በልኦም ክልቲኤን ናባና መፅየናና። ኣብዚ ከቢድ ብረት እንከለና ስልኳ ናይ ፀላኢ ናይ ጋሕያት ዝነበረት ትኺሉ ናባና እዩ ሰሊኹ። ዶሽካ ፀኒሕዎ ኣብ ቅድሚኡ፣ ነቶም ዶሽካ ምስ ኣጥቅዖም እታ ጓል ምልክት ናቶም እያ። ፋሕ ኢሎም ንሳቶም። ፋሕ ምስ በሉ እታ ጓል እኳ ከም ሰባ ሽዑ ምስኦም ኣዝሊቓ። እንታይ ረሲዓ? ሳንጣ ናይ ኮድ ረሲዓ። ነዚኣ ረሲዓ ግድን ከምፅኣ እያ ኢላ ተጓያ እዛ ጓል ናብቲ ፀላኢ ሒዝዎ እኳ እዩ ፀላእቲ ቦታ። ትኽ ኢላ ምስ መፀቶ ቁምቁም ኢሎም ሒዞማ ኣብኡ ቀቲሎማ። ምቕታል ጥራሕ ዘይኮነ ደይንቡር ከማን ክዳውንታ ኣውፂኦም። መንእሰይ ፅብቕቲ ጓል እያ ነይራ እቲኣ ቆልዓ። መንእሰይ ነዚ ክዳና ብኩሉ ፋሕፋሕ ኣቢሎማ ድሕሪኡ ከምኡ ፀኒሑ እቲ ቦታ ኣብቲ ቦታ ፀኒሓ። እቲ ኮድ ፀላኢ ክሕዞ ስለ ዘይብሉ ኮዳ ከተምፅእ ምስ ተመልሰት ተሰዊዓዎ ማለት እዩ። ስለዚ ናይ ደቂ ኣንስትዮ ፅንዓት፣ ናይ ደቂ ኣንስትዮ ተወፋይነት ቀሊል ኣይነበረን። መውጋእትን መስዋእትን ይኸውን። ኣነ ሸውዓይቶም ይተርፍ ካብ ሓይሊ ማለት እዩ። ንገለርያ ገፅና ወፂና ቁሩብ ዕረፍቲ ተዋሂቡና። ስለዚ ቅዱሳን ረድዮ ሒዝኪ ዘለዉ ኣባላት ሒዝኪ ስዉኣት ቅበሪ፣ ውጉኣት እንተልዮም ከዓ ኪዲ ፈትሺ ተባሂለ ይለኣኽ። ተላኢኸ ምስ ከድኩ ዳንኤል ምስ ሓንቲ ንእሽቶ ቆልዓ እያ፣ ኦፕሬተር ናይ ሓይልና እዩ ነይሩ፣ ካብዞም ሳትራፕ ዝተምሃሩ እዩ። ኣብዚ ክሰርሕ ጸኒሑ፣ እቲ ኲናት መቸም ኣክንዲ ብቅድመና ብድሕረና እዩ ኮይኑ፣ ክንዋጋእ ውዒልና። ብዝኾነ ናይ ኣጋጣሚ እዚ ቆልዓ ይስዋእ ኣብኣ። ነዞም ሰባት እዚኦም ቀቢርናዮም፣ እታ መደብና ወዲእና ኸዓ ተመሊስና ማለት እዩ። ኣብታ መእዘዚ ናይ ወዲ ዳንኤል ኣብታ ባስካ ከሎ ሓንቲ ወይ ጥቀስ ነይራ፣ ኣብ ደቡቡ ከቢድ ብረት ናቶም ከም ነበረት። ካብኡ ንደቡብ ከኣ ኣብዛ ርእሲ ምራኽን፣ ኣብ መንጎ ርእሲ ምራኽን ወዲ ዳንኤል ነበረዋ ግራውቲ ኣለዋ። ከቢድ ብረት ናህና በዓል ጎደፋ ነበረዋ ነይሮም። ትሕዝቶ ናይቶም ከቢድ ብረት ዶሽካን ቢተኒ ነይሩ። ጸላኢ 18 ኩሉ ስለ ዝኣተወ ንዖም ረጋጊጽዎም ይኸይዱ። ሓቁ እዩ ወዲ ዳንኤል ብድሕረይ ተጠዊኒ ክብል፣ ምኽንያቱ ባይታ ረኺቡ እዩ። ዋላ በዓል ኮኮል እውን እቲ መእዘዚ ናይ በዓል ርእሲ ምራኽ ናይ በዓል ኮኮል ነበረ፣ ጸላኢ ደይቦ ነይሩ እዩ። ድሓር ግን ሃየ ሃየ ኮይኑ 52 ኣብ መንጎ መጺኦም ጸረ መጥቃዕቲ ተገይሩ እቲ ነገር ተዛዚሙ ብዓወት። ካብ ዕለት 25፣ 26፣ 27፣ 28 ጽዑቕ ደብዳብ ናይ ምእሳር ምልክታት ናይ መጥቃዕቲ መደብ ከም ዘሎ ምልክታት ይረኣየና ነይሩ። ዕለት 28 ጽዑቕ ደብዳብ ጸኒሑ፣ 29 ረዚን ለይቲ፣ ኣዝዩ ከቢድ ለይቲ ማለት ዝስማዕ የለን፣ ናይ ድምፂ ናይ ጸላኢ ተኹሲ የለን፣ ግን ባህ ዘየብለካ። ኣነ ጸጋመይቲ፣ ወዲ ኣጋር ካባና ንጸጋም፣ የማን እዛ ትበሃል ዘላ ሱልካ፣ እዛ ጋንታ እዚኣን ልዕሊኣ ዘላ ኸዓ ወዲ ጸሃየ፣ ወዲ ጸሃየ ኸዓ ምስ ሃብተ እዩ። ሃብተ ሕጂ እዚኣ ውጋእ ተወጊኡ ጥራሕ ዘይኮነ ኣብኣ ኸዓ ተርፍ፣ ኣብኣ ኸዓ ተርፍ። ጸጋም ስለ ዝነበርኩ ሕጂ ደይብስኻ ኣነ በሃል። ካብታ ገምገም ኣምጺና ንዕአን ኣጽዲፍና ንበዓል ሃብተ ንኣሽቱ ቆልዑ ፍትውቲ ቆልዓ ነይራ ንፈትዋ ንሕና ዓንሰባ ንብላ ነብያት ንእሽቶ እያ። ኣብኣ ተቐቲላ ጥራሓ ገይረን ዕጨቲ ምሽ ኣሎ ኩሉ ዓብዱርሕማን ዝበሃል ሳሆ ንፈትዎ እውን ዓብ ሰብኣይ ዘስሕቐካ ብዕድመ እኳ ዘይሕግዝ ተኾነ ግን ካብቶም ፍትዋት ኣብቲ ኣህዱታትና ተሰዊኦም። እቶም ዝተሰውኡ ናብዚ ኣፉ በዚ መዓኮ ዕንጨይቲ ወዲ ዕንጨይቲ ከምኡ ዓይነት ምሽ ኣለካ ደስ ዘየብለካ ዘጋጥመት እዩ። እሱ እኳ ፍጻሜ ናይ ጸላኢ እዩ። እዚ ስጋብ ሰዓት ክንደይ ይኸውን? ስጋብ ሰዓት 3 4 ድሕሪ 52 እመፁ ብጎልጎል። መን ኢኻ ትብሎ? በዚ ጸጋምና ዝኸደ ንሕና እውን ብዓቕምና ኣብኡ ኮይና ከም እንዳ ሰለስተ ዶሽካ ንትኩስ ነርና ንድሕሬና ማለት እዩ። ንወገን ምብራቕ ንትኩስ ነርና፣ ደቡባዊ ምብራቕ ማለት እዩ። ጸላኢ ንኔው ደይቡ ኣብቲ መኣዘዚ በዓል ኮኮል ኣብኡ ከም ደየበ ኢና ርኢናዮ። ኣብ መወዳእታ ግን ብ52 መጺኦም ክሳይ ገይሮሞ ማለት ሃስዮሞ፣ ደምሲሶሞ ማለት እዩ። ትኽ ኢሉ ይወርድ። ትኽ ኢሉ ክወርድ ከሎ ብምሉእና ንሕና ኣብኣ ስለ ዝነበርና ረቂቑ ኣሎ እቲ ግንባር ንኔ ከይዱ ኣሎ ኢሉ ስለ ዝሓሰበ ይሱ። ንሕና ግን ኣብኣ ጸኒሕና ብድርካምና በዓል ጸጋይ ባምቢ፣ በዓል ወዱም ዘሎ፣ በዓል ተስፋይ ናኽራዊ ዝበሃሉ ብዙሓት መድፋዓጅታት ብሬን ኣዝዮም በቲ ኣብ ጎልጎል ተምሃርዎ ብተንሽን ብዙሕ ሰብ ኣውዲቖሞ። ኣብኡ እንተኾነ ንሕና ለይቲ ለይቲ ሰብ ከይድና ነቑጥሮ ስለ ዝነበርና ኣብዛ ሰዓ ለይቲ እውን 130 ምዉታት፣ 150 ቁስላት ናይ ኣምሓራ ገይሮም እዮም። ብዝኾነ ምስ ሰሎኸ ንሕና ረዳት ተጠባበቕቲ ስለ ዝነበርና እቶም ሓይሊ 13 ናይ እንዳ ሓደ ብሕቖና ጸላኢ ይሃርመና እዩ። ግድን ግን ክንሰግር ኣለና። ምኽንያቱ ናብ በዓል ወዲ ዳንኤል ናብታ ባስካ ከይሰግር ኣብኣ ኮይንና ክንዓጹ ኣለና፣ ኣብታ ከርከስ ማለት እዩ። ኣብዚኣ እቲ ምርብራብ እካየድ፣ መውጋእቲ በዝሓና። መውጋእቲ ምስ በዝሓና፣ በዓል ወዲ ሸባ እውን ሽዑ ውግኡ፣ ረዳት ክሕግዙ ዝኽእሉ ቡምባን ጥይትን ሒዞም ክመፁ ከም ዘለዉ ፊዳ ነይሩ ሽዑ ምሳና። ፊዳ ይከታተለና ነይሩ። ሕጂ ሰባት ቡምባን ጥይትን ዝሓዙ ክመፁና ከም ዘለዎም ንሕብር። ምስ ሓበርና መን መፁ? እንዳ ከቢድ ብረት፣ ኣጋር ከቢድ ብረት ናህና በዓል ዕዮ ዝብልዎ ይመፅእ ማለት እዩ። ጋንትኡ ሒዙ ድልዱላት እዮም ነይሮም እታ ጋንታ። ኣብዚኣ ሕጂ ንሕና ትንፋስ ንመልስ። ኣጋጣሚ ከማን ዕዮ ሽዑ ኣብኣ ስዋእ ማለት እዩ። ዕዮ ስዋእ ሽዑ እታ ቦምባ፣ እታ ዕጥቁን ሬድዩን ፈቲሐ የምፀን ማለት እዩ። ቀሪብኩም ኢኹም ኣጆኹም ጥራሕ። ብ52 ከዓ መፁና ኣለዉ በሃል። ብ52 መፁ ማለት እዩ። 29 ፀላኢ ምስ ሰለኾ ብጥቓና እዩ ሓሊፉ። ሓንቲ ጥይት ትኩስ በቲ ሞርታራትና ንነበሮ 120 ነይሩ፣ 82 ነይሩ። ሕጂ ወዲ ሃብተ ሬድዮ ገብረለይ ተረዲኣትካ ደላ። እወ ካባና ካብ 4 እስካብ 500 ሜትሮ እዩ እቲ ርሕቀቱ። ሕጂ ናብ ወዲ ዳንኤል ጥራሕ ደይኮነ ናብዚ መእዘዝ ወዲ ኢታይ ዝነበረ እውን ሓሊፉ እዩ ፀላኢ። ኣብኡ ሕጂ ሙሴ ኪዳነ ነይሩ እዩ። ኣብኡ 107 ሒዙ ነይሩ። ኣብኡ ኮይኑ ከዓ ይሕብር ነይሩ። ሕጂ ንሕና ብባዶ ሓሽወ ጀሚርና ኣብዚ ጀነራል ስምኦን ዝነበረ ታባ ብራኸ ነጥቢ ኣብኡ እዩ ፀላኢ ዓሲሉ። ናብኡ ብረትና ካብቲ ዝነበሮ በዓል ናብ ጊሓት እዩ ቀኒዑ ነይሩ። ከምዚ ጌርና ኢና ንቕይሮ። ክንቅይሮ ኣለና ናብኡ ክንወቅዕ እንድሕር ኮይና። ኣብዚ ከዓ ሙሉእ መዓልቲ ክንታኾስ ውዒልና ፀላኢ እውን ገደፍናሉ የለን። በዓል ሙሴ ንገዛእ ርእሶም፣ ሙሴ መጀመርታ ክመፅእ ከሎስ ናህና እዩ ገይሩ ወሲድዎ ነይሩ። ብርህ ምስ በለ እዩ ፀላኢ ምዃኑ ዝፈልጦ። ወዲ ኢታይ እውን ኣብኡ ቀሊል ተራ ኣይነበሮን። እቲ 45 ናይ 52 ኣዋሂዱ። ሓያል እዩ፣ ከቢድ እዩ። ግን ፀላኢ ባዕሉ ፍናን ስለ ዘይነበሮ እቲ ከቢድ ብረት ናህና ከዓ ሞርታራቱ ሓያል ዓቕሚ ስለ ዝነበሮ ከዓ ስኽፍታ ኣይነበረናን። ካብ ግንባር ግንዳዕ ሓደ መዓልቲ ኣብ መንጎ መሕበሪ ናይ በዓል ወዲ ስኛራ መእዘዝን ብየማን ከዓ ናይ በዓል ውጭ ዝነበረ ናብ ስንጭሮ ኣትዩ። ኣብ ስንጭሮ ምስ ኣተወ መዳፍዓትና ይኹን ካልእ ብየማን ከም ንጥወ ንጎልጎል ናይ መን ኢኻ ትብሎ ተገይሩ ደብዳብ ሽዑ መዳፍዕ ከም ማይ እዩ፣ ከም ማይ እዩ ተኸይዱ። በዓል ኮከል ድሕሪ ተመሊስዎ፣ ናህና ጸረ ነፈርቲ እውን ኣብ ሓደጋ ወዲቑ፣ ኣብ ቦታ ወዲ ኢታይ ምስ ምልክቱ ይዋግኣሉ ውዒሉ እቲ ቦታ ማለት እዩ። ዝያዳ ኩሎም ክዝክርዎ እዮም። እሱ ምስ ሓለፈ ግን እቲ ቦታ ተዓጽዩ። እቲ ቦታ ተዓጽዩ፣ ጸላኢ ክሳብ ዓቕሉ ጸቡቕን ተቐጥቂጡ ተመሊሱ። ታንክታትና ናብ ውሽጢ እዚ ድብለካ ዘለኹ ከለዋ እውን፣ በዓል ወዲ ባይረ ውሽጢ ከለዉ ብድሕሪአን መሊቑ ዝኣትዎ ነይሩ። 52 ደማስ መጺኣ፣ በዚ ዝብለካ ዘለኹ ጎቦ ናይ ክርክሪዶ ኣጥቂዓ፣ ክልቴና ከዓ ነታ ዝሓለፈላ ዓጺናያ። ጸላኢ ከምዚ መድሃኒት ዝግበርካሉ እምበጣ እዩ ረጊፉ። ጸላኢ ሓሊፉ፣ መሬት በሪሁ፣ ኣብ መወዳእታ ኩሉ ኣጽዋራትና ናብኡ ከም ዝቐንዕ፣ ንሕና እውን ገለ ኣሃታት ምምሕያሽ ጌርና፣ ነቲ በዓል ወዲ ዳንኤል ሒዞሞ ነበሩ ብቕድሚኦም ከም ንሕዝ፣ እቶም ሸነኽ ጸጋምና ነበሩ ናይ እንዳ 82 እዮም፣ ካልእ እውን ምምሕያሻት ገይሮም፣ ጸላኢ ዝወጸ የለን። እቲ ተተወጊኡ ዝወጸ እውን ኩሉ ብረቱ ገዲፍልና እዩ ከይዱ። ክሳብ ክንድኡ ሰብሲ፣ ክሳብ ክንድኡ ጻዕሪ ዘካየደሉ ንሓደስ እንታይ እዩ? ንሓደ ውራይሲ እንታይ እዩ? እንታይ ምስ ኮነ እዩ እንድሕር ኢልካ፣ እቲ ሽዑ ዝነበረ እቲ ውልቃዊ መሪሕነት እዩ። ከቢድ እዩ እቲ ክስታይ። ዘኽበዶ ግን ነዚ እንታይ ኣፋኺስዎ እንተ ደኣ ኢልካ፣ እቲ መንፈስ፣ እቲ ውልቃዊ መሪሕነት፣ ባዕሉ መሪሕነት ክበሃል ከሎ፣ ነቲ ውልቃዊ መሪሕነትን ዕድል ይህብ እንድዩ፣ ዕድል ስለ ዝሃበ እዩ። እቲ ዘይምእኩል እዝን ቁጽጽርን ዝበሃል እኮ ንሱ እዩ። ንዕድል ትህቦ፣ ከም ድላዩ ክሰርሕ፣ ከም ድላዩ ክኸብል። ጸጊማትኒ ኸኣ ይብለካ፣ ወዲኤያ ኣለኹ ጥራሕ እዩ ዝብለካ ሽዑ። ምክንያቱ ባዕሉ መራሒ እዩ፣ እታ ክስታይ ምስ በጽሐ። ባዕሉ እዩ ዝተዓጻጸፈላ፣ ባዕሉ እዩ ዘብላ። ኣነ ኣበይ ከም ዘለኹ፣ በየናይ ታባ፣ በየናይ ጎቦ ከም ዘለኹ ይፈልጥ እዩ። ኣነ መጺአ ዝኾነ ሰብ ከብለ ግን ባዕሉ ወዲእዋ ጸኒሕካ፣ እቲ ውልቃዊ መሪሕነት፣ እቲ መንፈስ እዩ ሽዑ።